إذا نريا زلنا سئلي حانت أبنت كابناي دقي وفر خوينا أبزي حج جزيزي كساب 53 ميتاويت عبيت هيبو خمزلو زاري إنا زلوي كم زغبل كله توتال سلدي كبابي 51 شح نرئ لنا سلدي كابناتي أكاونت زتوافر لهم ورحاوي أمخا بسلستة ميتي كرونر كبابي 33 شح كم ستوافر نرئ لنا إزي 33 شح كرونر نرئ زلنا توافيرو كساب 10 شح عبيت أمسيو كمزلو أبزي بجبري نوريو علنا كمزي أبلا علي نوريو زلنا كل التشحن 10 شومنتن ورحت شعته زجمري وفريو مخا بسلستة مئتي كرونر طرح نزي أمسيو زلو وصيت كندي عمت جيروز بالحطو كن حتى لنا مغنياتو حدا عمت كل عمت طرح سلستوافره كمزا عينت عبيت هيبه كمالت أيكونن إذي جمير وزلو كل التشحن 10 شومنتن ورحت شعته إيو جميرو أبزيز جمر كلهم جيزي 300 كرونة طرحن زخونا زلوها إذي إن مالتكا $30 جيرنا نوسدن كساب إزلو معانت جيزي كساب ورح خلطة إلا تعسرا كلتشن إسران شدشن نوري زلنا بحمشت 100 كرونة كا كأي ريو قرب نوح عمتات مسكدة مالتيو أبز حجي أوارح نوري زلنا حدش زقرص اللهم زلو مالت زوافر اللهم زلو خجن 500 كرونرين مغنياتو كاب جيزي ناب جيزي قرب نغيركو سلازخدكو نمنتاي بزح زيت غبرلهم قلعو سلازخونو ازي بزح سلدي ايكونن ازيان كابتن ورحاوي كاب اب بانك سيفز غبرلهم اب كمزي حيشي ليانه كمزي مريص اللهم زلخو سلازي 300 كرونر كنحسبن كلنا اب حنتي دكان اتيم شكراو نجر غزيوم زطفونيم كابزي انجن اب كمزي حيش سلازبلكو نايتي زوافر كلهم فرقن لعلي انزخون عبيت يريني الله ازي حدا ابنت كابناي دقايو ناتاتكم كه دقكم كو سيفت غبرلهم اللهكم يهم امنتاي ابانكي ورحاوي بوحد 500 شح كرونر سيفت غبرلهم تهلو تخونو كندي سيف غركم لهم اللهكم كاب كنتكم زوص سلدي كندي ايو ابزلوم غيزيخه سلدي سيفت غبرو وزلهم كندي يصنحكم تزي تغاغي لوطي زلو خوينو ايسمعنن بوحد كلتا 300 تاويت زخونه ربحه يوبهم يخونو ازخا ولد نبلو كمز غيركا جن معرخندي سلدزي كعبي سلازي ابيو تمراصي بغبري نوريو زلنا نغرات سلازخونه سلازي خا معالتاوي اب سوشال ميديا بزح فيديوهات كتوافروا عليكم عبيت اندحر دادلهم زبل فيديوهات ززرغح بز مخنياتي ازي حدا ابنت كابناي دقيو اليكم ازي اندا وحدات اندين زبل حساب كلونا يخليو ناي قلعو كساب زخونه وحود ايكونن كما ابنت ناي حدا عبي سب 30 شح اندحر دا وافيركا 15 شح مس غيزي نوح غيزي خويدو كعابيلكا زخيل اندحر دا خوينو نسخا گن عبي سلازخونكا 300 شح اوافيركا نبلو كافتاز جمركلا غيزي نوح غيزي ندحريت تمليسكا ابزلوم غيزي زي 450 شح يخونلكا 150 شح عابيلكالو مس غيزي 500 شح توافيركا إذا 500 شخا كبابي كل 250 شح يمصالكا نبلو إزي 750 شح يخونلنا إزي ماتس كالكوليشن كرب حيكون كن زنغركم زلهم سلازي بناي عبيتي غيرناس كن رايو معرخ ندي اوافيركا كندي غيزي تصبيخا معرخ ندي كم زعابيلكا إزي كم مسكر غيركم بوسدوو بزح نغرات فيك زخونه ويدما اسكام زخونه عينت وفر علي سلازي اب كمزي كيناتو كنطنقا كنكلالنا دامبر ابزي عالم لخاو وفري بعيننا نريوم زلنا تكالات نغلغللهم زلنا تكالات مزيوم بركتاتهم غيرنا وفر اندحر غيرنا گن نحنا عبيتاتنا زي ترف سلازخونه معالتين غيزين كملطكا يبلون لو معامت تزي جميركا نعامتا اندحر دا كجمر تحاسب اندحر حليخا 10 ميتاويت نايت وفرخت غبرو تحاسب زلخا غودي لكا خمزل غيركا كتوسدو يبلكان ግን ሎማ አንተ ተጀሚርካውን አይዶንጎኻን ስለዚህ ጊዜን ሰዓቱን በኸመይ ክንገብራለና ንእሽተ ሓበሬታ ጥራሓ ተድሊና እንበር እዚ ቀሊል ነገር እዩ ከማ ኣብነት እዚ ናይ ቆልዑ ክንሪአን ከለና ኣነ ሪአየው ናይ ፈልጥን ኣበይ ዝኸይድ ዘሎ ከመይ ዝኸይድ ዘሎ ሎማ አንተ ክሸጦ ሎማ አንተ ኸውጾ ሓሲበሉ ኣይፈልጥን ሓደ መዓልቲ ቅድሚ ትዝብለኩም ዘለኹ 2018 ምስ ጀመረ ክሳብ ዝሎማ አንተ ጊዜ እዚ ካብ ሰልደይ አውቶማቲክ ዝኸይድ ሓሲበሉ አይፈልጥኔ ምክንያቱ አሚነየ ምስክርነቱ ስለዝራኽዎ ወላ ሓደ ነገር ዘጣራጥር ነገር የብለይን
ክጎድል ይኽእል ዶ ምስ ግዜ ክጎድል ይኽእል እዩ ምናልባት ሕማቕ ወቅቲ እንድሕር ሃልዩ ገለ ሚእታዊት ክጎድል ይኽእል እዩ ግን ካብቲ ወሲኽዎ ዘሎ ገለ ሚእታዊት ዝጎድል እምበር ጠቕላላ ኣይዓኑን እዩ ምክንያቱ ኣበይ ኢኻ ዋፊርካ ዘለኻ እቶም ንስኻ ወፍር ጌርካሎም ዘለኻ ትካላት ኣየኖት እዮም እዚ ክንፈልጦ ይግባአና ብዙሓት ሰባት ብመንገዲ ካልኦት ተተባቢዕና ሓገዝ ረኺብና ትምህርቲ ረኺብና ወፍሪ ዝጀመርና ሰባት ኣለና ኢና ንፉዓት ቀጽልዎ ምናልባት ኣብዚ ወቅቲ እዚ ኣብዚ 2-3 ወርሒ 2-3-4 ሚእታዊት ናይ ምጉዳል ምልክታት የሪአኩም ይህሉ ይኸውን እዩ እዚ ንግዜ ክንጎድፎ ክንክእል ኣለና ንሕና ኣብ ከብድና እምኒ ከነእትወላ ክንክእል ኣለና እዚ ጀሚርናዮ ዘለና ወፍሪ ነዊሕ ዝዓለመ ወፍሪ ክኸውን ኣለዎ ንስኻ በዝሎማዓንቲ 1-2-3 ሚእታዊት ጎዲሉ ዘሎ ክትሻቐል የብልካን ንዝመጽእ ግዜ ድሕሪ 3-4 ወርሒ ተሪእኻዮ ንብሙሉእ ተኪዩ ካልእ ኢኻ ንስኻ ክትሪኦ ስለዚ እዚ ነገራት እዚ ከሸግረኩም የብሉን ከሰንብደኩም የብሉን ምክንያቱ ምዝ ግዜያዊ ንፋሳት ዝነፍስ ዘሎ ዝኾነ ጥርጣሬ ፍርሒ ክስምዓና የብሉን እዚ ዝሕልፎ ዘለኹም መልእኽቲ ነዞም ኣብ ኣክሸፎን ነዋፍር ዘለና እዞም ኣብ ፎንድ ነዋፍር ዘለና ምናልባት ኣብ ሲንግል ኣክሸ ተዋፍር እንድሕር ሃሊኻ ካልእ መልክዕ ሕዝ ዘበለ ክኸውን ይኽእል እዩ ንስኻ ግን ኣብ ክሪፕቶ እንድሕር ዳ ወፍር ሃሊካ ኣብዚ ግዜ እዚ ክሳብ 50-60 ሚእታዊት ንታሕቲ ወዲቕካ ኣለኻ ስለዚ እንታይ እቲ ምስጢር ክንፈልጦ ይግባአና ሕማቕ ወይ ድማ ጽቡቕ ይብል የለኹን ብዛዕባ ናይ ክሪፕቶ ወፍሪ ግን ናይ ሕልሚ ሰልዲ ከም ዝኾነ ክንፈልጦ ይግባአና ብፍላይ ካልእ ነገር መንገዲ ግን ሕስብ ኣቢልና ኣብዞም ብዓይንና ንሪኦም ዘለና ዓለም ለኻዊ ዘለው ትካላት ወፍርና እንድሕር ጌርና ግን ዕቤትና ናይ ግድን እዩ እዚ ግን ዓቕልን ግዜን ምዝህልወካ ንስኻ ሓደ ህውኽ ተኾንካ ከምዚ ዓይነት ዕቤት ክትርኢ ኣይትሕሰቦ ምክንያቱ ዓቕሊ ይሓትት ግዜ ይሓትት ኣፍልጦ ይሓትት ዶ ክንድቲ ይኮነን ንስኻ እታ ክጅምረላ ዘለካ ግዜ ሙሉእ ምኽሪ ሙሉእ ሓገዝ ኣየና ዓይነት ፕላትፎርምን ከምኡውን ዓይነት ትካላት ጌርካ ትጅምር ሓንሳብ ሓገዝ እንድሕር ረኺብካ ብድሕሪኡ ወላው ን10 ዓመት ዕፅዋ ኣቢልካ ከይረኣኻዮ እተን ዘድልያኻ ዓቕምኻ ዝበልካየን ወፍሪ እንድሕር ዳኣ ትሰደላ ሃሊኻ እዛ ኣካውንት እዚኣ ዕቤታ ናይ ግድን እዩ ስለዚ ክንፅዕረሉ ክንሰርሓሉ ክንጅምሮ ይግባአና እቶም ዘይጀመርኩም እዚ በይነይ ዝጀመርኩዎን በይነይ ዝዓበኹሉን ዘሎ ኮይኑ ከይስማዓና ብዙሓት ሰባት ከምዚ መንገዲ ዝገይሮም ይዓብዩ ከም ዘለዉ ክንፈልጥ ይግባአና እሞ ከዓ መዓት ኤርትራውያን ግን ኣብዚ ሶሻል ሜድያ ዝመፅኦም ከምዚ ይዕበሎ ንዑ ከምዚ ጌርኩም ዕበዩ ዝብሉ ወላ ሓደ ነገር ምስክርነት ገይሮም ርኤ ኣይፈልጥን ምክንያቱ ኣለዎ እዮም ብዙሕ ተምሃሩ ዝብሉ ዝምዕዱ እውን ኣለዎ እዮም ግን ሓደ እዮም ብዙሓት ኣይኮናን ከምዚ ዝገብሩ ኸ ብዙሓት ኣለዉ ዶ ዝብል ሕቶ እንድሕር ሃልዩ ግን የስ ብጣዕሚ ብዙሓት እዮም ስለዚ ንምንታይና ምስክርነትና ዘይንገልጽ ንምንታይና እዚ ህዝብና ከዓቢ ከም ዘለዎ ብከምዚ መንገዲ ሪስክ የወሰደ ዘይኮነሲ ንኣሽቱ ሪስክ እንዳወሰደ ንምንታይ ከምዚ ገይሩ ከዓቢ ዘይክእል ክርዳእና ዘለዎ ሙሉእ መዋዕልና ሰሪሕና ክንህፍትም ክሓልፈልና ክንጽበ የብልናን ከምዝን ወዲ ከምዝን እንድሕር ዳኣ ነጢፍና ግን ንሕና እቲ ስራሕናዮ ሰልዲ ንዓና ንኽሰርሓልና ዕድል ንኽፈተሉ ንሕና ሙሉእ መዋዕልና ክንሰርሕ ኣይንኽእልኒና ኩሉ ግዜ ዝብሎ ጉልበትና እንዳደኸመ እዩ ክኸይድ ሰልድኻ ግን ኣይደክምን እዩ 24 ሰዓት ንዓኻ ክሰርሓልካ ስለ ዝኾነ ዕድል ጥራሕ ንስኻ ክትኮፍተሉ ክትክእል ኣለካ ብዙሓት ኣሕዋትና ኣለኹም ተደናጊርኩም ኣብ ጌጋ ዝኾነ ወፍሪ ኣዋፊርኩም እሞ ከዓ ናይ ብሓቂ መሲልኩም ክንደይ ሽሕ ዝኸሰርኩም ሰባት ኣለኹምኹም ብዙሕ ሰባት ተራኺበለኹ ምስ ብዙሓት ሰባት ይዕሊለ ኣለኹም እዚ ሶሪ መጽናዕቲ ክትወስዱ ይግባኣኩም እዚ ናይ ብሓቂ ዲ ዋላ ፌክ ጌጋ ድዩ መጀመርያ ግዜ ነዛ ነገር እዚኣ ክንፈልጣ ይግባኣና ተዘይኮይኑ ብድሕሪኡ ዘሎ ብሓደ ውሑስ መንገዲ ናትካ ባንክ አይዲ ናይ ትጥቕመጠሉ ዘለኻ ሓደ ሕጋዊ ናይ ወፍሪ ፕላትፎርም ተጠቂምካ ወፍርኻ ተካይድ እንድሕር ሃሊኻ ናይ ክብለጠቕን ግዜ ክህልዎ ይኽእል እዩ ዓቕሊ ጌርካ ተተጸቢኻየ ግን ሰማይ ይበጽሕ እዚ ናትካ ወፍሪ እዚ ግን ዓቕሊ የድልዮ ናተይ ረእይዎ ኣይኮንኩን ዝብል ዘለኹ ምናልባት ካልእ ነገራት ኮይኑ ከይስማዓና ዝብሎ ዘለኹ ዝሕልፎ ዘለኹ መልእኽቲ ግን ንተባባዕ ከምዚ ዓይነት ለውጢ ስለ ዘሎ እንዳበልክየ ምስክርነተይ ዘርኢ ዘለኹ ብሓደ ናይ ደቀይ ገይረ ንኣሽቱ ኣካውንት ገይረ ስለዚ ነዚ ነገራት እዚ ክንሰርሓሉ ይግባአና ብዙሕ ትምህርቲ ብዙሕ ኣፍልጦ ዘይኮነ ብዙሕ ዓቕሊ ብዙሕ ግዜ የድልዮ እዚኣ ከይንርስዓ
እዛ ቪድዮ እዚኣ ናብ ብዙሓት ክትበፅሕ ሼር ላይክ ኮመንት ብዓብይኻ ሳብስክራይብ ኣብዚ ዩቱብ እዚ ከምኡውን ፎሎው ኣብ ቲክቶክ ኣብ ፌስቡክ ኣብ ኩሉ ሶሻል ሚድያ ነዚ ናተይ ቪድዮ ትርእይዎ ዘለኹም ዕቤት ትደልየሉ ሓውኻ እንድሕር ሃሊካ እዛ ቪድዮ እዚኣ ምስ ረኣኻያ ስደዳ ክትሪኣ ከለኻ ላይክ ጌርካ ጀምራ ስለዚ ላይክ ምስ ትገብር እቲ ኣልጎሪዝም ናይ ዩቲዩብ እንድሕር ብዙሕ ሰብ ፈትይዎ ናብ ብዙሕ ሰብ ክመሃረሉ ኢሉ ይሰዶ ስለዚ ላይክ ኮመንት ሼር ዘይምርሳዕ ቴንክ ዩ